أعوذ بالله من الشيطان الرجيم. بسم الله الرحمن الرحيم. اللهم ربي اشرح لي صدري ويسر لي أمري واحلل عقدة من لساني يفقهوا قولي. ورتل القرآن ترتيلا. السلام عليكم ورحمة الله وبركاته. أحكام التجويد، rules of تجويد، ሕግታት ናይ ተጅዊድ። أحكام النون الساكنة والتنوين. أحكام النون الساكنة والتنوين ሓደ ካብ ሕግታት ናይ ተጅዊድ እዩ። ናይ ሎማዓንቲ ትምህርትና أحكام النون الساكنة والتنوين ክኸውን ኢንሻኣላህ። What does ኑን ሳኪና mean? ኑን ሳኪና እንታይ ማለት እዩ? ኑን ሳኪና is the letter ኑን with ሱኩን። ኑን ሳኪና ማለት ሓደ ሕሩፍ ናይ ኑን ማለት እዩ። ሱኩን ወይ ድማ ጀዝም ኮይኑ ምስ ዝመጸና እዚ ኑን ሳኪና ተባሂሉ ይጽዋዕ ብለና ኣሎ። ኑን ሳኪና is the letter ኑን free from any vowel, no ፈትሓ, no ከስራ and no ደማ። ስለዚ ኑን ሳኪና ክንብሎ እንተኾይንና ፈትሓ ክህልዎ የብሉን፣ ኣው ከስራ ኣው ሩፍዓ ወይ ድማ ደማ ንብሎ፣ እዚ ክኸውን ክህልዎ የብሉን ማለት እዩ። ስለዚ ኑን ሳኪና ክንብሎ እንተኾይንና ኑን ወይ ድማ ጀዝም ሒዙ ወይ ያኒ ሱኩን ሒዙ ምስ ዝመጸና እዚ ያኒ እዚ ኑን ሳኪና ተባሂሉ ይጽዋዕ ማለት እዩ። What does ተንዊን mean? ተንዊን ከ እንታይ ማለት እዩ? ተንዊን is a single vowel with a hidden ኑን ሳኪን. Instead of writing a vowel and ኑን ሳኪን separately, the vowel signal is doubled, thus the letter ኑን ሳኪን is sounded but not written. ስለዚ ተንዊን ድብለና ዘሎ እንታይ እዩ እዚ? ያኒ ሓደ ሲንግል ቫወል ኮይኑ ምስ a hidden ኑን ሳኪን፣ ሓደ ሲንግል ቫወል ሓደ ሕሩፍ ኮይኑ ምስ ኑን ሳኪን ዘይረአ ይብለና ኣሎ። ስለዚ ፎር ኤግዛምፕል እዚ ተንዊን ያኒ ከነድምጾ ኢና፣ እቲ ኑን ግን ኣይጸሓፍን ይብለና ኣሎ ማለት እዩ እዚ። ስለዚ ፎር ኤግዛምፕል ንኣብነት ፈትሓቴን ወይ ነስበቴን ንብሎ፣ ኣው ደመቴን ወይ ድማ ሩፍዓቴን፣ ኣው ከስረቴን ኣው ክፍደቴን ማለት እዩ። እዚ ካብ ሕሩፍ ናይ ዓረብ 28 ሕሩፍ ብፈትሓቴን ደመቴን ኣው ከስረቴን ምስ ዝመጹና እዚኦም ተንዊን ተባሂሎም ይጽውዑ። ኣብነት ኣለና ሕጂ፣ ኣብነት ሕሩፍ ባእ ንውሰድ እሞ ሕሩፍ ባእ ያኒ the letter ባእ with ከስረታን፣ እዚኣ ከስረታን ኮይና መጽያትና ኣላ፣ ዊን ክፍደታን ንብላ ማለት እዩ። ቢ ተደመረ ኑን ሳኪን ከነድምጾ ከለና ሕጂ እዚ ቢን ቢን ኢልና ነድምጾ፣ ግን ክትጽሓፍ ከላ ከምዚኣ ትጽሓፍ ማለት እዩ። ከስረታን ክልተ ስለ ዝኾና ከስረታን ንብላ፣ ሓንቲ ተኾይና ከስራ ኢና ንብላ። ኣብ ተንዊን ግን ኩሉ ግዜ ከስረታን ዳብል ኮንሰነንት ክኸውን ኣለዎ። ከስረታን ኣው ደመታን፣ ደመታን ከኣ ያኒ ሩፍዓታን ንብላ ማለት እዩ። ቡ ተደመረ ኑን ሳኪን ከነድምጾ ከለና ቡን ቡን። እቲ ቀይሕ ሕጂ ንኑን ሳኪን እዩ ዝውክል ማለት እዩ። ከምኡ እዩ፣ ዛትስ ዋይ ከኣ ኣይጸሓፍን እዩ፣ ብዚ ኑን ሳኪን ይብለና ኣሎ፣ ግን ከነድምጾ ኢና። ብፈትሓታን ወይ ድማ ነስበታን ከኣኒ በ ተደመረ ኑን ሳኪን ከነድምጾ ከለና በን በን ኢልና ነድምጾ። ክንጽሓፍ ከሎ ግን ከምዚ ፈትሓታን ኣው ነስበታን ኮይኑ ይመጽእ ማለት እዩ። ስለዚ ተንዊን ንብሎ ካብዞም ሰለስተ እዚኦም ክወጽእ የብሉን፣ ከስረታን ኣው ደመታን ኣው ፈትሓታን ክኸውን ኣለዎ ማለት እዩ። ስለዚ ዝኾነ ዓይነት ሕሩፍ እንድሕር ዳ መጺና ብፈትሓታን ደመታን ከስረታን እዚ ተንዊን ተባሂሉ ይጽዋዕ ማለት እዩ። Rules of ኑን ሳኪና and ተንዊን፣ ሕግታት ናይ ኑን ሳኪናን ተንዊንን ክንርኢ ኢና። The rules apply on the characters that appears after ኑን ሳኪና and ተንዊን። እዚ ሕግታት እዚ መዓስ ኣፕላይ ድኸውን ይብለና ኣሎ፣ ንጥቀመሉ ብድሕሪ ኑን ሳኪናን ተንዊንን ምስ ዝመጽእ ጥራሕ እዩ ንብል ኣለና። እዞም ሕግታት እዚኣቶም ከኣ ኣርባዕተ እዮም። The four rules are: number 1 ኢዝሃር፣ number 2 ኢድቃም፣ number 3 ኢቅላብ፣ number 4 ከኣ ኢኽፋእ ተባሂሎም ኣብ ኣርባዕተ ይኽፈሉ ይብለና ኣሎ። ስለዚ ናይ ሎማዓንቲ ትምህርትና ኢዝሃር ክትከውን እያ ኢንሻኣላህ። ኢዝሃር ማለት to clear ወይ ድማ ምንጻር ማለት እዩ። ኣነጺርና ነቲ ኑን ሳኪና ወተንዊን ንቐርኦ። እዞም ሕሩፍ እዚኣቶም ምስ ዝመጹና፣ እዚኣቶም ከኣ ሽዱሽተ ሕሩፍ ኣለውና። ሃምዛ፣ ሃእ፣ ሓእ፣ ኻእ፣ ዓይን፣ ገይን ማለት እዩ። እዚኦም ናይ ጎረሮ ሕሩፍ እዮም። ናይ ሕሩፍ ኣልሓልቅ ተባሂሎም ይጽውዑ። እንሻላህ ክንመጾም ኢና። ቁጽሪ ክልተ ከዓ ኢድቃም እዩ። ኢድቃም ከዓ ቱ መርጅ ወይ ድማ ያኒ እዚ ከዓ ምሕዋስ ንብል ኣለና። ድሕሪ ኑን ሳኪና ወተንዊን እዚኣቶም የርመሉን ይበሃሉ። እዚኦም ሕሩፍ እዚኦም ምስ ዝመፁና ያኒ ሓዊስና ነቲ ኑን ሳኪና ወተንዊን ንቐርእ ማለት እዩ፣ ኢድቃም ጌርና። እዚኦም ኣብ ክልተ ይምቀሉ። ያኒ ቁና ንገብሮን ብዘይ ቁና። ቁና ንገብረሎም ኣርባዕተ ሕሩፍ ኣለውና። ንሳቶም ከዓ ያ፣ ኑን፣ ሚም፣ ዋው ብቁና ድቕርኡ ማለት እዩ። ብዘይ ቁና ከዓ ክልተ እዮም፣ ላምን ራእን ማለት እዩ። ስለዚ እዚኣቶም ኢድቃም ነቲ ኑን ሳኪና ወተንዊን ኢድቃም ጌርና ንቐርኦም እዞም ሕሩፍ እዚኦም ድሕሪ ኑን ሳኪና ወተንዊን ተመፂኦምና ማለት እዩ። ሰለስተ ኢቕላብ እዩ። ሓደ ሕሩፍ እዩ ዘለና። ድሕሪ ኑን ሳኪና ወተንዊን ባእ እንድሕር ደኣ መፂና ሕሩፍ ባእ፣ እዚ ኢቕላብ ጌርና ንቐርኦ። ኢቕላብ ማለት ቱ ቸንጅ ወይ ድማ ምግምጣል ማለት እዩ። ናብ ምንታይ ኢና ንቕይሮ? እዚ ኑን ሳኪና ወተንዊን ኣደማምፃ ናይ ሚም ኣደማምፃ ጌርና ነቲ ኑን ሳኪና ወተንዊን ንቐርእ ኢቕላብ ጌርና ማለት እዩ። ቁፅሪ ኣርባዕተ ከዓ ኢኽፋእ እዩ። ኢኽፋእ ማለት ከዓ ቱ ሄድ ወይ ድማ ምሕባእ ማለት እዩ። ነቲ ኑን ሳኪና ወተንዊን ኢና ንሓብኦ። እዞም ሕሩፍ እዚኣቶም ከዓ 15 ሕሩፍ እዮም። ምኽንያቱ ሽዱሽተ ናይ ኢዝሃር ኣለውና፣ ተደመሮ ኢድቃም ሽዱሽተ፣ 12፣ ተደመሮ ኢቕላብ ሓደ፣ 13። 28 ሕሩፍ ኣለውና ናይ ዓረብ ኢልና፣ 28 ዝጎደሎ 13፣ 15 ሕሩፍ ኣለውና ማለት እዩ። ናይ ኢኽፋእ እዮም እዚኦም ከዓ 15 ሕሩፍ። እዚኣቶም ከዓ ከም ዝበልናዮ ሓቢእና ነቲ ኑን ሳኪና ወተንዊን ኢኽፋእ ጌርና ንቐርኦም ማለት እዩ። ብጀካ እዚኦም ኣውፂናቶም ሕሩፍ ማለት እዩ። ስለዚ ናይ ሎማዓንቲ ትምህርትና ኢዝሃር ክትከውን እያ። ኢዝሃር ሚንስ ቱ ክሊር ወይ ድማ ክሊር ምንፃል ማለት እዩ። ኣነፂርና ምቕራእ ማለት እዩ። We pronounced the N sound of the nun sakin or tanwin without pulling and ቁና። ስለዚ ነቲ ኑን ሳኪና ነቲ ኑን ኣደማምፃ ብለና ኣሎ። ያኒ ክሊር ጌርና ወይ ድማ ኣነፂርና ንቐርኦ ማለት እዩ። ንመን ኢና እንሻላህ እንታይ ደኣ ብለና ኣሎ? ፑሊን ከይገበርና ቁና ከዓ ከየእተና። ቁና ማለት ብሶርነና ዝወፅእ ድምፂ እዩ። ፑሊን ከዓ ምስሓብ እዩ። ከይሰሓብና ቁና ከየእተና ነቲ ኢዝሃር ማለት እዩ። ነቲ ኑን ሳኪና ወተንዊን ኢዝሃር ጌርና ንቐርኦ ማለት እዩ። ኩሉ ግዜ ኣብ ኑን ሱኩን ኮይኑ እዩ ድመፀና። ኣብ ኑን ሱኩን ኮይኑ እዩ ድመፀና። እዚ ከዓ ኢዝሃር ግበሮ ማለት እዩ። ከም ዝበልናዮ ሕሩፍ ኣልሓልቅ ተባሂሎም ይፅውዑ እዞም ሽዱሽተ ሕሩፍ፣ ምኽንያቱ ካብ ጎረሮ ስለ ዝወፁ ማለት እዩ። ናይ ጎረሮ ፊደል ተባሂሎም ከዓ ይፅውዑ። ኤግዛምፕል ኣለና። ሓንቲ ኤግዛምፕል ኣብዚ ንኣብነት እዚኣ ኑን ሱኩን ኮይና መፅያትና ኣላ። ኩሉ ግዜ ኣብ ኢዝሃር ሱኩን ኮይኑ እዩ ዝመፀና ኑን። ብድሕሪኡ ሕሩፍ ዓይን መፂና ኣሎ። ዓይን ከዓ ካብ ሕሩፍ ናይ ኢዝሃር ስለ ዝኾነ ነቲ ኑን ሳኪና ኢዝሃር ግበሮ ወይ ድማ ኣነፅሮ ማለት እዩ። ኣነፂርና ያኒ ኢዝሃር ጌርና ነቲ ኑን ሳኪና ንቐርእ ማለት እዩ። ስለዚ ክንቀርእ ከለና ኣብዚ ኣን ዓምታ ኣን ኢልና ነነፅሎ ማለት እዩ። ኢዝሃር ንገብሮ። እዚኣቶም ብክልቲኦም ክንሪኦም ኢና፣ ብተንዊንን ብኑን ሳኪና። ብተንዊን ፈትሓቴን ደመቴን ኣው ከስረቴን ክኸውን ኣለዎ ኢልና። እዞም ሽዱሽተ እዚኦም ምስ ዝመፁና ኣብ ተንዊን ኢዝሃር ንገብሮም። ኣብ ኑን ሳኪና ከዓ ኑን ሱኩን ኮይኑ ምስ ዝመፀና ኢዝሃር ጌርና ንቐርኦም ማለት እዩ። If you see after nun sakina or tanwin any of these six letters፣ ድሕሪ እዞም ሽዱሽተ ሕሩፍ እዚኦም፣ ድሕሪ ኑን ሳኪና ወተንዊን እዞም ሽዱሽተ ሕሩፍ እንድሕር ዳ መፂኦምና፣ what should you do? እንታይ ክንገብር ኣለና? ኢዝሃር ጌርና ክንቀርኦም ኣለና ማለት እዩ። ስለዚ ኤግዛምፕል ንኺድ። ኤግዛምፕል ኦን ኑን ሳኪና። ብኑን ሳኪና ኤግዛምፕል ሕሩፍ ናይ ሃምዛ ንኺድ። ቀዳማይ ሕሩፍ ናይ ሃምዛ በብሓደ ክንሪኦም ኢና። ሕሩፍ ናይ ሃምዛ ድሕሪ ኑን ሳኪና ኣብዚ ኣለና ሃምዛ መፂና። እዚ ኑን ከዓ ሱኩን ኮይኑ መፂና ኣሎ። ስለዚ እዚ ማለት ከዓኒ ነቲ ኑን ኢዝሃር ግበሮ ማለት እዩ። ነቲ ኑን ሳኪና ኣዝሂርና ንቐርኦ፣ ቁና ከየእተና ከይሰሓብና ማለት እዩ። ስለዚ ክንቀርእ ከለና እዚ ኣቀራርኣ እዩ፣ እዚ ከቲብዎ ዘሎ ኣቀራርኣ እዩ። ሚን ኣኺሂ፣ ሚን ኢልና ነቲ ኑን ሳኪና እንታይ ንገብር ኣለና? ኢዝሃር ንገብሮ ኣለና ማለት እዩ። ኤግዛምፕል ብተንዊን ናይ ሕሩፍ ሃምዛ ማለት እዩ። እዚኣ ተንዊን ኣላትና ኣብዚ፣ ያዓኒ ከስረታን መፂኣትና ኣላ ተንዊን። ብድሕሪኡ ሕሩፍ ሃምዛ መፂና ኣሎ። እዚ ከዓ ኢዝሃር ማለት እዩ። ነቲ ተንዊን ኢዝሃር ጌርና ክንቀርኦ ኢና፣ ከይሰሓብና ቁና ከየእተና። እዚ ኣቀራርኣ እዩ፣ እዚ ብታሕቲ ዘሎ ኑን ክንእትወሉ ኢና ነቲ ተንዊን፣ እቲ ድምፂ ማለት እዩ። ስለዚ ክንቀርእ ከለና ሓሲዲን ኢዛ ኢልና ክንቀርእ ኢና ማለት እዩ። ሓሲዲን ክንብል ኢና፣ ነቲ ተንዊን እንታይ ክንገብሮ ኢና? ኢዝሃር ከነነፅሮ ኢና ማለት እዩ። ኤግዛምፕል ብኑን ሳኪና ብሕሩፍ ሃእ ማለት እዩ። ቁፅሪ 2 እዚኦም ከዓ ድሕሪ ኑን ሳኪና ሕሩፍ ሃእ መፂና ኣሎ ኣብዚ። እዚ ከዓ ነቲ ኑን ሳኪና እንታይ ክንገብሮ ኢና? ከም ዝበልናዮ ኣነፂርና ኢዝሃር ጌርና ከይሰሓብና ቁና ከየእተና ክንቀርኦ ኢና ማለት እዩ። ስለዚ የንሃ፣ የንሃ ኢልና ኢዝሃር ጌርና ክንቀርኦ ኢና። ኤግዛምፕል ብተንዊን ብሕሩፍ ሃእ ማለት እዩ። ተንዊን ኣለና ኣብዚ፣ ሩፍዓታን ወይ ድማ ደመታን መፂና ኣሎ፣ ተንዊን ማለት እዩ። ሕሩፍ ሃእ መፂና ኣሎ ብድሕሪኡ። ስለዚ እዚ ከዓ ኢዝሃር ግበሮ ማለት እዩ፣ እዚ ተንዊን እዚ ኢዝሃር። ክንቀርእ ከለና ኣብዚ ሕጂ ሰላሙን ህያ፣ ሰላሙን ህያ ኢልና ኣዝሂርና ክንቀርእ ኢና ነቲ ተንዊን ማለት እዩ። ኤግዛምፕል ብኑን ሳኪና ብሕሩፍ ዓይን ማለት እዩ። ድሕሪ ኑን ሳኪና ዓይን መፂና ኣሎ። ዓይን ከዓ ካብ ሕሩፍ ናይ ኢዝሃር እዮም። እዚ ከዓ ኣዝሂርና ኣነፂርና ነቲ ኑን ሳኪና ከይሰሓብና ቁና ከየእተና ክንቀርእ ኢና። ሚን ዓለቅ ኢልና ነቲ ኑን ሳኪና ኢዝሃር ክንገብሮ ኢና ማለት እዩ። ኤግዛምፕል ብተንዊን ብሕሩፍ ናይ ዓይን ማለት እዩ። ድሕሪ ተንዊን ዓይን መፂና ኣሎ ኣብዚ። ኣብዚ ከስረታን ኮይኑ ማዕረ ገይርወን ኣሎ ተን ሕንፃፅ። እዚኣ ከዓ ተንዊን ማለት እያ። ብድሕሪኡ ሕሩፍ ዓይን መፂና ኣሎ። ዓይን ከዓ ካብ ሕሩፍ ናይ ኢዝሃር እዩ ብለና ኣሎ። ስለዚ እዚ እንታይ ክንገብሮ ኣለና? እዚ ተንዊን ያዕኒ ኢዝሃር ጌርና ክንቀርኦ ኢና ማለት እዩ። ከይሰሓብና ቁና ከይገበርና ማለት እዩ። ሶ ወለያሊን ዓሽር፣ ወለያሊን ኢልና ኣነፂርና ክንቀርእ ኢና ማለት እዩ። ራብዓይቲ ብኤግዛምፕል ብኑን ሳኪና ሕሩፍ ሓእ ኣለና። ድሕሪ ኑን ሳኪና ሕሩፍ ሓእ መፂና ኣሎ። ሕሩፍ ሓእ ከዓ ካብ ሕሩፍ ናይ ኢዝሃር ስለ ዝኾነ ድሕሪ ኑን ሳኪና ማለት እዩ። እዚ ከዓ ኢዝሃር ግበሮ ማለት እዩ። ነቲ ኑን ሳኪና እንታይ ጌርና? ኣነፂርና ክንቀርኦ ኢና፣ ከይሰሓብና ቁና ከይገበርና። ስለዚ ወን ሓር፣ ወን ኢልና ከነነፅሮ ኢና ማለት እዩ። ኤግዛምፕል ብተንዊን ብሕሩፍ ሓእ ንኺድ። ኣብዚኣ ኣላትና ተንዊን፣ እዚኣ ከዓ ነስበታን ወይ ድማ ፈትሓታን ንብላ ተንዊን እያ እዚኣ። ብድሕሪኡ ሕሩፍ ሓእ መፂና ኣሎ። ሕሩፍ ሓእ ከዓ ካብ ሕሩፍ ናይ ኢዝሃር ስለ ዝኾኑ እዚ ከዓ ኢዝሃር ጌርና ነቲ ተንዊን ኢዝሃር ጌርና ክንቀርእ ኢና ማለት እዩ። ከይሰሓብና ቁና ከየእተና። ስለዚ ናረን ሓሚያ፣ ናረን ኢልና ኢዝሃር ክንገብሮ ኢና ማለት እዩ ነቲ ተንዊን። ኤግዛምፕል ብኑን ሳኪና ያዕኒ ብሕሩፍ ጋይን። ኣብዚኣ ኣላትና ኑን ሳኪና፣ ኑን ሱኩን ኮይና መፂኣትና፣ ብድሕሪኡ ጋይን መፂና ኣሎ። እዚ ከዓ ያዕኒ ሕሩፍ ናይ ኢዝሃር ስለ ዝኾነ ነቲ ኑን ሳኪና ኢዝሃር ንገብሮ ማለት እዩ፣ ከይሰሓብና ቁና ከይገበርና። ስለዚ ክንቀርእ ከለና ሚን ቂል ኢልና ነቲ ኑን ሳኪና ኢዝሃር ጌርና ንቐርኦ። ኤግዛምፕል ብተንዊን ብሕሩፍ ጋይን ማለት እዩ። ኣብዚኣ ኣላትና ፈትሓታን ወይ ድማ ነስበታን ንብላ ተንዊን እያ እዚኣ። ብድሕሪኡ ሕሩፍ ጋይን መፂኡ ኣሎ። እዚ ከዓ ሕሩፍ ናይ ኢዝሃር ስለ ዝኾነ ነዚ ተንዊን እንታይ ንገብሮ ኢልና? ኢዝሃር ንገብሮ። እዚ ከዓ ከይሰሓብና ቁና ከይገበርና ማለት እዩ። ክንቀርእ ከለና እዚ ኢና ኣቀራርኣ ቀውለን ቀይራ፣ ቀውለን ኢልና ኢዝሃር ክንገብሮ ኢና ነዚ ተንዊን ማለት እዩ። ናይ መወዳእታ ኣብነት ብኑን ሳኪና ሕሩፍ ኻእ መፂና ኣሎ። ሕሩፍ ኻእ ድሕሪ ኑን ሳኪና ሕሩፍ ኻእ መፂና ኣሎ ኣብዚ። እዚ ከዓ ኢዝሃር ነቲ ኑን ሳኪና ኣዝህሮ ይብለና ኣሎ ማለት እዩ። ከይሰሓብና ቁና ከየእተና ከም ዝበልናዮ ያዕኒ ክንቀርእ ኢና። ክንቀርእ ከለና ሊመን ኸሽያ፣ ሊመን ኸሽያ ኢልና ያዕኒ ነቲ ኑን ሳኪና እንታይ ክንገብሮ ኢና? ኢዝሃር ክንገብሮ ኢና ማለት እዩ። ኤግዛምፕል ብተንዊን፣ ኣብነት ናይ ተንዊን ከዓ ብሕሩፍ ኻእ ማለት እዩ። እዚ ከዓ ተንዊን መፂና ኣሎ ኣብዚ፣ ያዕኒ ከስረታን ተንዊን እዩ እዚ። ሕሩፍ ኻእ መፂና ኣሎ ብድሕሪኡ። እዚ ከዓኒ ነዚ ተንዊን እንታይ ክንገብሮ ኢና? ኢዝሃር ክንገብሮ ኢና። ምኽንያቱ ሕሩፍ ኻእ ካብ ሕሩፍ ናይ ኢዝሃር ስለ ዝኾነ ድሕሪ ተንዊን። ተንዊን እዚ ቁና ከይገበርና ከይሰሓብና ክንቀርእ ኢና ማለት እዩ። ከምዚ ጌርና ክንቀርእ ኢና። እዚ ኣቀራርኣ እዩ። ስለዚ ከመይ ጌርና ክንቀርእ ኢና? يومئذ خاشعة። يومئذ ኢልና፣ ያዕኒ ቁና ከይገበርና ከይሰሓብና ክንቀርእ ኢና ማለት እዩ። ኢንሻኣላህ ተረዲእና ክኸውን ተስፋ ገብር። ብሕሩፍ ናይ ኑን ሳኪና ወተንዊን ኮይኑ፣ ያዕኒ ኢዝሃር። والسلام عليكم ورحمة الله وبركاته.